ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ዜናታትን ትንተናን ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ድማ ብኽብሪ ንዕድመኩም። ናይ ሎሚ ኣርእስቲ ኣብ መንጎ እዞም ክልተ ሓያላት ሰብኡት ዶናልድ ትራምፕን ፑቲንን ዝግበር ዘሎ ዝምድና ናበይ ገጹ ይኸይድ ኣሎ? ኣዛራቢ ኣርእስቲ እናኾነ ይመጽእ ኣሎ። እዚ ድማ ንስለ ዘረባ ንስለ ነገር ዘይኮነ፣ እቲ ኩነታት ሲሪየስሊ መኣዝ እናቐየረ ይኸይድ ከም ዘሎ እቲ ሚድያ ኣትሊስት ኣብ ከምኡ ፎከስ ገይሩ ኣሎ። ናይ ብሓቂ ድዩ ከምኡ ኣይኮነን ግን ኣብዚ ክንሪኦ ኢና። መጀመርያ በዚኣ ንጀምር እስከ። Preparing for more fighting as he orders the largest military draft in nearly a decade. Putin is calling up 160,000 more Russian citizens to his military. That is the largest conscription in Russia in at least 8 years. And the numbers are really incredible. We just went back and looked at this. Get ready for this. Putin's army has grown from 1 million to 1.5 million people in his military. 1 to 1.5 million. So right now, Putin's army is 50% bigger than the night before he invaded Ukraine. He's እንታይ ኢና ንርኢ ዘለና? እዚ ሓደ ካብቲ መርኣያ ናይቲ ንርእዮ ዘለና ኣካይዳ ድማ እዩ። እዚ ስለምንታይ ኢና ከምኡ ንዛረብ ዘለና? ፑቲን ናብ ጉዕዞ ሰላም ይኸይድ ኣሎ፣ ሰላም ክመጽእ፣ ዘተ ሰላም ይግበር ኣሎ ንብል ኣለና። ራሽያ ግን ተወሳኺ ኣብ 2025 160,000 ወተሃደራት ጸዊዓ ከም ዘላ ወይ እውን ወተሃደራት ክትዕስክር ምዃና ሓቢራ ኣላ ማለት እዩ። እዚ ቁጽሪ ክንሪኦ ከለና ኣብ 2022 134፣ 2023 147። ስለዚ እቲ ቁጽሪ እናወሰኸ ኣብዚ እዋን እዚ ቁጽሪ ሰራዊት ናይ ራሽያ ናብ 1.5 ሚልዮን ዶላር፣ ብገንዘብካ ጠቂዐ፣ ናብ 1.5 ሚልዮን ወተሃደራት በጺሑ ኣሎ። 1.5 ሚልዮን ማለት ልዕሊ ናይ ኣሜሪካ እዩ፣ ምስ ናይ ቻይና ድማ ዝመጣጠር ማለት እዩ። ስለዚ ቁጽሪ ወተሃደር ናይ ራሽያ ብዝሰፍሐ ብዝገጀፈ መልክዕ ካብቲ ቅድሚ ኲናት ናይ ዩክሬን ምጅማሩ ዝነበሮ ድማ 50 ሚእታዊት ወሲኹ ከም ዘሎ። ስለዚ ፍርቂ ናይዚ እንተነይርዎም ሕጂ ዳብል ገይሮም ኣለዉ ማለት እዩ ካብ ኲናት ናይ ዩክሬን ካብ ዝጅምር። እዚ ሕቶ እዚ፣ እዚ ኩሉ ቁጽርታት ንኲናት ንዩክሬን ድዩ ንዝብል ድማ ማንም ሰብ ክምልሶ ዝኽእል እዩ። ንኲናት ናይ ዩክሬን ኣይኮነን። Russia is thinking beyond that። ኪኑ ሓሊፋ ምናልባት እዚ ነገራት እዚ ንኣሜሪካ ይኹን ንምዕራባዊ ዓለም ብሓይሊ ጥራይ እዮም ክእምንዎም ዝኽእሉ፣ ዋላ ነቲ ዘተ ሰላም እውን ብሰላማዊ መንገዲ ብድኽመት ምስኦም ክረዳድኡ ከም ዘይክእሉ ተረዲእዎም ኣሎ። ዶናልድ ትራምፕ ቀጻሊ ዝጥቀመላ ቃል ኣላ። እሱ ድማ peace through strength፣ ሰላም ብሓይሊ፣ ሓይሊ ስለ ዘለካ ሰላም ክትረክብ ትኽእል ዝብል፣ ብፍላይ ሚኒስትር ምክልኻል ናቱ ብዝሰፍሐ ኣብ ኩሉ መድረኽ ዝጥቀመላ peace through strength፣ ሓይሊ እንተለካ እዩ ሰላም ዝህሉ፣ ንሰላም ብሓይልና ኢና ነውሕሶ ዝብል፣ ዋላ ኣብ ጃፓን ከይዱ ኣንጻር ቻይና ክዛረብ ከሎ እውን ተመሳሳሊ ዘረባ ሰሚዕና። እሱ እንድሕር ኮይኑ ጭርሖ ናይ ኣሜሪካ ንበዓል ራሽያ እንታይ ዝብለን ዘሎ? ንሳተን ከ ኤግዛክትሊ ልክዕ ከም ናተን ዝብላ ዘለዋ። ቻይና እዚ ኩሉ ኣብ ወታደራዊ ኢንቨስትመንት ትገብሮ ዘላ peace through strength። ኤርትራ እዚ ኩሉ ኣብ ወታደራዊ ዓቕሚ ዝገበረቶ ሰላም ብጉልበትካ እዩ ዝረጋገጽ፣ ብትምኒት ኣይኮነን ዝረጋገጽ። ሰላም ብትምኒትን ብኢድካ ኣጣሚርካን ከም ዘይኮነ ህያው ኣብነት ኣብ ኤሮጳ ንርእዮ ኣለና። ኤሮጳ እንታይ ወሪድዎም ኣሎ? ለይትን መዓልትን ሸቐልቀልን ሸበድበድን ዘብሎም ዘሎ እንታይ እዩ? እቲ ኲናት ብሓይሎም ከደላድልዎ ስለ ዘይከኣሉ፣ ንኣሜሪካ ኣሚኖም ስለ ዝኸዱ፣ ዘይትእመን ሃገር ስለ ዝኣመኑ፣ እቲ ኩነታት ሕጂ ብዝቐልጠፈ ፍጥነት ክኸዱ ይፍትኑ ኣለዉ። ግን ከመይ ጌርካ ካብ ዜሮ ተበጊስካ ከይተዳለኻ ክትንህር እውን ኣይትኽእልን ኢኻ። ምስ ተበገስካ እዩ እቲ ናህሪ ክመጽእ ዝኽእል። ንቐጽል ሕጂ። He's added 500,000 more people into his military. This is stunning when you consider how many people are dying a month on his front line. And despite this massive increase, right, largest conscription in 8 years, military 50% bigger than before the war, Trump is taking Putin at his word still that he wants the war to end, which may be part of why Russian TV is now mocking Trump. ብሓፈሻ እንታይ እዮም ዝብሉ ዘለዉ? እቲ ናይ ራሽያ ወታደራዊ ዓቕሚ ናታ ንምሕያላ፣ ጀነራሊ ንሰላም ኣይትደልን እያ ዘላ። ነዚ ሰላም ኣብ ዩክሬን ተበጊሱ ዘሎ ክትቅጽሎ ኣይትደልን እያ ክንብል ኣይንኽእልን ኢና። ክንብል ኣይንኽእልን ኢና፣ ሓቂ ንምዝራብ። በቲ ሓደ፣ ምናልባት ኣነ ቅድሚ ሕጂ ኢለ ኣይፈልጥን እየ፣ እዚ ኲናት እዚ ጠጠው ክብል ንደሊ ኢና። ሃንደበት ጠጠው ክብል ድማ ኣይንደልዮን ኢና። ኣነ ከም ኤርትራዊ ኮይነ ክሪኦ ከለኹ። ስለምንታይ? ኣሜሪካ ነዚ ጠጠው ኣቢላ ሰላም ከተምጽእ ኣይኮነን ትህወኽ ዘላ። ኣብዚኣ ተረዳዲና ኣለና፣ ምሽ? ነዚ ኲናት ናይ ዩክሬን ጠጠው ምስ ኣበልዎ ንዓለምና ሰላም ክትባ ሰላም ስለ ዝናፍቑ ይኮኑ። ንኢራን ክሃርሙ፣ ኣብ ሑቲ ብዝሰፍሐ ክዋግኡ፣ ንዐን ድማ ሃራሪሞም ምሉእ ዓቕሞም ናብ ቻይና ገይሮም ኣብ ምቕርቃርን ኣብ ካልእን ክኣትዉ። ስለዚ እቲ ነገር ናብ ሰላም ንምብፃሕ ኣይኮነን ዝግበር ዘሎ። እቲ ነገር ናብ ካልእ ኩናት ንምኻድ እዩ። ስለዚ እሱ ካብ ኮነ ራሽያ ንዓታቶም ከምኡ ገይራ እንተሒዛቶም ኣብ ካልእ ነገር ንከይኣትዉ ዓቕሞም እውን ድሩትነት ክህልዎ ይኽእል እዩ። ስለዚ ብዙሓት ሃገራት እውን ከምኡ ክብላ ጀሚረን ኣለዋ። ዋላ እኳ እቲ ሰላም ናይ ራሽያ ዘድልዮም እንተኾነ እቲ ኢንቴንሽን ናይ ዶናልድ ትራምፕ ወይ እውን ድሌት ናይ ዶናልድ ትራምፕ ይርእይዎ ስለ ዘለዉ ናበይ ገፁ ክኸይድ ከም ዝኽእል ድሕር ገሚትካ then pretty much ናብ ካልእ ኩናት እዩ ዝዳሎ ዘሎ እምበር ንሰላም ኣይኮነን ዝዳሎ ዘሎ። Открыли как континент. We were a great country before America was even discovered as a continent, not to mention before America became a nation. Could we imagine, as the New York Times admits, that we would fight America in a war and win? Now we're doing it every day. Dan Rice is out front now. He is the former special advisor to the commander-in-chief of Ukraine's armed forces. Also, of course, himself spent time in Iraq and now a lot here in Ukraine. ገለ ካብቲ ዝብልዎ ራሻውያን ንኣሜሪካ ይፈትዋ ነይሮም እዮም። ራሻውያን ስን ኣሜሪካ ይፈትዋ ነይሮም እዮም። ከም ሃገር ይፀልዋ ኣይነበሩን። እንተኾነ ኣብዚ እዋን እዚ እቲ ኣሜሪካ ፈጢርዎ ዘሎ ፖሊሲ ንራሻ፣ ነቲ ህዝቢ ራሻ ማለት እዩ፣ ኣብ ልዕሊ ኤውሮጳ ይኹን ኣብ ልዕሊ ኣሜሪካ ሕማቕ ስምዒት፣ ሕማቕ ርድኢት ንክህልዎ ገይሮሞ እዮም። ምክንያቱ ራሻውያን ንሕና ኤውሮጳውያን ኢና ኢሎም ኣሜሪካ ካብ መሻርክቶም፣ እቲ ህዝቢ ኣሜሪካ ምስ ቀረባ ናቶም ገይሩ ወሲድዋ ነይሩ እዩ። ምክንያቱ እቲ ሲስተም ከምኡ ስለ ዝነበረ። እንተረኣይዎ ግን እዚ ሕጂ ዘርእዮም ዘሎ ኣብ ዘበነ ጆ ባይደን ዝረኣይዎ ባሕሪ ናይ ኣሜሪካ፣ ኣሜሪካ ይኹን ኤውሮጳ ንዖም ንክድምስሶም ንምንታይ ርሕቀት ክኸይድ ከም ዝኽእል ተረዲዎም ኣሎ። ስቲል ሓደ ዓቢ ሊቅ እንታይ ኢሉ መስለኩም? እዚ ኩናት እዚ ክጅምር ከሎ ኣብ መንጎ ዩክሬንን ራሽያን ኣብዛ ቻነል እዚ ኣምፅኦ ከም ዝነበርኩ ይዝክር እየ። እንታይ እስከ ኢሉ? ራሽያን ኣሜሪካን ከምኡ ድማ ራሽያን ኤውሮጳን ይዋግኡ ኣለዉ። ኣፍሪቃውያን ናይ መን ፀግዒ እንተኾንኩም ይሕሸኩም ኢሉ ሲ፣ ናይ መን እስከ እንተኾንኩም ይሕሸኩም ኢሉ ፅሒፉ ኢሉ ነይሩ። ዝዝክርዎ ተኮይንኩም ፀሓፍዎ ኣብዚ። እቲ መልሲ እንታይ ኢሉ? ናይ ማንም፣ ናይ ማንም ከይትኾኑ፣ ንሓድሕዶም ይዳኸሙልኩም፣ ንሓድሕዶም ይባልዑልኩም። ናይ ኣፍሪቃውያን ከም ኣፍሪቃዊ ኮይንካ ክትሪኦ ከለካ ንሓድሕዶም ይባልዑልኩም፣ ይዳኸሙልኩም ኢሉ። ንሕና ግን እንታይ ኢና ንብል ዘለና? እቲ ንሓድሕዶም ክባልዑ ከለዉ ናብ ሓደጋ እንተኸይዱ ንሓድሕዶም ክባልዑ ከይልክሙና ከዓ ፈሪህና ነርና። ምክንያቱ እቲ ኩናት ኣመና እናከፈ ስለ ዝኸደ ናብ ካልእ ነገር ክኸይድ ከም ዝኽእል እምበር ጀነራል እቲ ዎርፌር ክቕፅል ከሎ ፅቡቕ እዩ። እዚኣቶም ንሓድሕዶም ክዳኸሙ ከለዉ ፅቡቕ እዩ። ክዳኸሙልካ ክኽእሉ ኣለዎም። ክልተ ቡሊ ወይ እውን ሓያላት ኮይኖም ነዛ ዓለም ክብፅብፅዋ ዝኽእሉ ንሓድሕዶም ክዳኸሙ ከለዉ ንካልኦት ሃገራት ዕድል እዩ ዝህብ። ተረዲኹም ኣለኹም? ኣብዛ ዓለምና ካብ ዘለዋ ሓያላት ሃገራት ክሳብ ሕጂ ንኣፍሪቃ ክንዲ ፍረ፣ ክንዲ ፃፀ እውን እንተኾነ ፀገም ዘይፈጠረትላ ብወታደራዊ ዓይኒ፣ ብሓይሊ ወታደራዊ ዓይኒ እንተሪኢኻዮ ቻይና እያ። ቻይና ክሳብ ሕጂ ኣብ ኣፍሪቃ ዝገበረቶ ወታደራዊ ምንቅስቃስ የለን። ንዘየለ ድማ ቅድሚ ሕጂ ዘየጋጠመ ድማ ከም ዘጋጠመ ጌርካ ጠራዕራዕ ምባል ስቕ ኢልካ ሽግር ምፅዋዕ ጥራይ እየ ዝብሎ ኣነ። ካልኦት ኩላተን ክገብራ ዝኽእላ እየን። ገይረን እየን ክገብራ ዝኽእላ እየን። ንኣብነት ሕብረት ሶቪየት ኣብ ልዕሊ ሶማል ዝገበርዎ፣ ኣብ ልዕሊ ኤርትራ ዝገበርዎ እንተሪኢኻዮ ከቢድ እዩ። ሕጂ ዘላ ራሻ ምስ ሕብረት ሶቪየት ዘተሓዝ ኣሎ፣ እንታይ ዘተሓዝ ኣለዋ ክትብል ትኽእል ኢኻ። ፅቡቕ ኣርጊመንት እዩ። በርስቲ ታሪክ ኣሎ እዩ። ስለዚ እንታይ ንምባል ደልየ፣ እዚኦም ንሓድሕዶም ክዳኸሙ ከለዉ ንሕና ኣመና ኣብቲ ናይ ኒኩለር ኤስካሌሽን ክኸይድ የብሉን፣ ናብ ኒኩለራዊ ኩነታት ክኸይድ የብሉን እቲ ኩናት እምበር ንሓድሕዶም ክዳኸሙልካ ከለዉ ፅቡቕ ነገር እዩ። ከም ኣፍሪቃ ኮይንካ ክትሪኦ ከለካ በዚኣ ክትሪኦ ኣለካ። ስለምንታይ እቲ ኤክሰስ ሓይሊ ዝነበሮም ሽግር ይፈጥረላ ንኣፍሪቃ። ንዝኾነት ሃገር ሽግር እዩ ዝፈጥር። እቲ ሓይሊ ኤክሰስ ኣለና፣ መዓት ኣፅዋር ኣለና፣ ግን ንጥቀመሉ ቦታ የብልና እንድሕር ኢሎም ነቲ እናሃቡ ነቲ ነገራት ሽግር እዮም ዝፈጥሩ። እዚ በዚ መልክዕ እውን ክንርድኦ ኣለና። Dan, I want to ask you about Putin's draft because the numbers are just so stunning. First, though, I want to begin with something that happened here just in these past hours. A strike in Ukraine this weekend, attacks in restaurants in the city of Dnipro. We're showing images of it now. You were actually there, physically there, and you say it was your closest call that you've had in years. ጀነራል፣ እቲ ኩናት ኣዝዩ ብርቱዕ ከም ዘሎ ኣብ ዩክሬን፣ ተመሊሰ ከርእየኩም እየ። እስከ ኣብዚኣ ብዝሰፍሐ ብዛዕባ ተዛሪቦም ነይሮም። Story is about Trump, Putin, and the fate of the Ukraine war. After days of cozying up to Vladimir Putin, in sharp contrast to US policy on Russia in a way, Trump is angry with the Russian president. You heard that right. The US president is furious, and he is making that very well known. In fact, in an interview with America's NBC News, the US president has said that he is, quote unquote, pissed off with Putin's approach to the ceasefire. Trump, remember, is pushing for Ukraine and Russia to swiftly agree to a ceasefire deal. He has warned that he will slap 20 ሕጂ እንታይ ኢና ንርኢ ዘለና? ዶናልድ ትራምፕ ምስ ክልቲኦም እውን ሓሪቑ ከም ዘሎ እዩ ዝንገር ዘሎ፣ ምስ ዘለንስኪ ከምኡ ድማ ምስ ፑቲን። ዋላ እኳ እቲ ሚድያ ብዓብዩ ነቲ ሕርቃን ምስ ፑቲን ዘሎ ዝያዳ ሪፖርት ይገብረሉ እንተሎ፣ ትራምፕ ምስ ክልቲኦም ሓሪቑ ኣሎ በብናቶም ምኽንያት። ንፑቲን ነቲ መስርሕ የደናጉዮ ኣሎ፣ ነቲ መስርሕ ናይ ሰላም የደናጉ ኣሎ፣ ኣብ ዘየድልዮ ህውተታ ኣትዩ ኣሎ ብዝብል ክኸውን ከሎ፣ ንዘለንስኪ ድማ ነቲ ሓድሽ ናይ ምዝመዛ ዲል ኣቕሪብዎ ዘሎ ስለ ዘይቅበሎ ዘሎ፣ ንሱ ድማ ሓሪቑ ኣሎ። ስለዚ ምስ ክልቲኦም ሓሪቑ ኣሎ። ምናልባት ፕሬሸር ታክቲክ ክኸውን ይኽእል እዩ ዝብሉ ሰባት ኣለዉ። ጸቕጢ ንምፍጣር ዝጥቀመሉ ዘሎ ታክቲክ ክኸውን ይኽእል እዩ ዝብሉ ኣለዉ። It's possible ንክልቲኦም ኣብቲ ኔጎሲዬሽንስ ንክደፍኡ ወይ እውን ንክቕልጥፉ ኢሉ ዝጥቀመሉ ዘሎ ታክቲክ ክኸውን ይኽእል እዩ። But pretty much በቲ ንሱ ዘንቀዶ ኣብ 24 ሰዓት ጠጠው ከብሎ እየ ዝበሎ ኲናት ክልተ ወርሒ ኣይኮነን ጠጠው ከብሎ፣ ምቁራፅ ተኹሲ እውን ክገብር ዘይምኽኣሉ ኦልሬዲ ተዋሪዱ ከም ዘሎ እዩ ዝንገር ዶናልድ ትራምፕ። ሓደ ካብቲ ዝበዝሐ ግዜ ዝጨርሓሉ ነገር ተሎ ድማ ነዚ ኲናት እዚ ክውድኦ እየ ዝብል ነይሩ። ስለዚ እቲ ናይ ንሱ ሒዝዎ ዝመፀ ፕላን ጠቕላላ ኣብ ባይታ ይሰርሕ ዘይምህላዉ ክስምዖ ከም ዝኽእል ይርድኣና። ኣብዚ ድሓን ኣሜሪካውያን ናቱ ሚድያ ክብሉ ዝተዛረቦ ክንሰምዕ። I think he's going to live up to what he told me, and I think he's going to fulfill his part of the deal. Now, then you have Zelensky, and hopefully he's going to live up. I see he's trying to renegotiate the rare earth. ሕጂ እንታይ ዝብል ዘሎ፣ እቲ ብሓፈሻ ንቭላድሚር ፑቲን ከምቲ ዝበለኒ ክገብር እየ ዝፅበዮ፣ ከምቲ ኣብ ቴሌፎን ተዛሪቡ ነቲ ኩነታት ክገብሮ እየ ዝበለኒ ከምኡ ክገብር እየ ዝፅበዮ፣ ከምኡ ድማ ናይ ዩክሬን ነቲ ዲል ክፍርሞ እየ ዝፅበ እናበለ ንክልቲኦም ወገን ፀቕጢ ክገብር እዩ ዝፍትን ዘሎ። That was President Trump with reporters yesterday in the Oval Office. The Kremlin says it's working on a peace deal with Ukraine after a weekend report that Trump was upset, angry with Putin for not moving in the right direction on a peace deal. Putin, meanwhile, has ordered 160,000 more troops to mobilize this week. Ukraine's President Zelensky claims Russia is dragging out the peace process in order to grab more land. Joining me now is Fox News senior strategic So እቲ ዝግበር ዘሎ ብወገን ዘለንስኪ ድማ ፑቲን መመሊሱ ተወሳኺ መሬት ናይ ዩክሬን ንምውሳድ ይጓየ ከም ዘሎን ንመስርሕ ናይ ሰላም ድልውነት ከም ዘይብሉን እዩ ዝኸስስ ዘሎ ዘለንስኪ። ቀጻሊ እቲ ዘለንስኪ ይኹን ኤውሮፓ ክስናቶም ፑቲን ንዘተ ሰላም ድልው ኣይኮነን፣ ሰላም ክገብር ድሌት የብሉን፣ ናብ ኲናት ጥራይ ዘሎ ሸውሃቱ፣ ስለዚ ናብቲ ኲናት ጥራይ ዝደፍእ ዘሎ እናበሉ ነቲ ዶናልድ ትራምፕ ብፍላይ ንኣሜሪካ ብፍላይ ድማ ንዶናልድ ትራምፕ ክእምንዎ እዮም ዝፍትኑ ዘለዉ። ፑቲን የሽክዓካ እዩ ዘሎ፣ ናይ ሰላም ድሌት ዘሎ መራሒ ኣይኮነን፣ ንኲናት ጥራይ እዩ ብሓይሊ እዩ ድሌታቱ ከስምር ዝደሊ ዘሎ፣ ከምቲ ንስኻ ትሓስቦ ዘለኻ ሰብ ኣይኮነን ብምባል ካባኻ ንላዕሊ ንሕና ንፈልጦ ክብልዎ እዮም ዝፍትኑ። እዚኣ ድማ ዶናልድ ትራምፕ ዝፈትዋ ነገር ኣይኮነን። Grab more land. Joining me now is Fox News senior strategic analyst and chairman of the Institute for the Study of War, General Jack Keane, back with me. General, great to see you. Assess the situation for us. How do you see it? Great seeing you. Yeah, well, I think it's coming clearer into view what Putin is doing. It's an old Russian playbook that he's involved in here, which is, yeah, say you're interested in the ceasefire, interested in a peace agreement, but then throw a lot of obstacles and delays into that process. I mean, we're still negotiating the conditions of the original energy ceasefire, as well as some of the conditions for the Black Sea ceasefire. ሕጂ እቲ ኢሊት ናይ ኣሜሪካ ኣመና እንድዩ ሓሪቑ ዘሎ ብቁጥዓ፣ ኣመና እዩ ተቆጢዖምሉ ዘለዉ ንዶናልድ ትራምፕ። ምኽንያቱ ንሶም ዝደልይዎ ንፑቲን ኣመና ከፈራርሃሎም ምፍርራሕ ማለት ድማ ንራሽያ ዝያዳ ኣፅዋር ክህብ፣ እዚ ሕጂ ከምኡ ክብል ከሎ ናይ ቀደም ጀነራል እቲ ኣፅዋር ዝያዳ ካብ ካምፓኒታት ናይ ኣሜሪካ ተገዚኡ ናብ ዩክሬን ክስደድ እዩ ዝደሊ። እተን ካምፓኒታት ናይ ኣፅዋር ክሰርሓ ኣለዎ፣ ነቲ ሚድያ ዝቆፃፀሮ እሰን እየን። ስለዚ they push always እቲ ኲናት ክቕፅል ከም ዘለዎ፣ እቲ ኣፅዋር ክኸይድ ከም ዘለዎ። ዶናልድ ትራምፕ ድማ ነቲ ኣፅዋር flow of weapons ወይ እውን ገንዘብ ናይ ኣሜሪካ ንዩክሬን ንምሃብ ጠጠው ኣቢልዎ ስለ ዘሎ ወይ እውን ድሩት ገይርዎ ስለ ዘሎ ምናልባት ኣብኡ ሓጎስ የብሎምን። ኣንፃር ዶናልድ ትራምፕ ከይዛረቡ ድማ እቲ ቤዝ ናቱ ንዶናልድ ትራምፕ ስለ ዝፈቱ ከይንፅሎ ነቲ ሚድያ ናቶም እውን እናፈርሁ እዮም። ስለዚ ኣብ ሰንኮፍ ኣብ መንቀራቕሮ ኮይኖም እዮም ዝዛረቡ ዘለዉ። እቲ ሊበራል ሚድያ ዝበሃል እቲ ናይ ዴሞክራትስ ሚድያ ብዝሰፍሐ ኣብ ጎኒ ዩክሬን እዩ እሱ። ስለዚ ንዩክሬን ክትሕገዝ ኣለዋ ዝብል እዩ። ንዓኦም ስክፍታ የብሎም። እዚኣቶም ግን ናይ ዶናልድ ትራምፕ ቤዝ ዓቢ ክፋል ናቱ እቲ ኲናት ክውዳእ ኣለዎ፣ ኣሜሪካ ረብሓ የብላን ኣብዚ ኲናት እዚ፣ ኣብኡ 5 ሳንቲም ክትሰድድ የብልናን ዝብል መረዳእታ ስለ ዘለዎ እቲ ፖለቲካል ኤሊት ናይ ሪፓብሊካን ሰነተርስ ይኹኑ ሃውስ ይኹን ኩላቶም ኣብቲ ናይ ኩናት መንፈስ ተሸይጦም ዘለዉ እዮም። እቲ ህዝቢ ግን እቲ ደጋፊ ናቶም ኣይፈትዎን እዩ። ስለዚ ተቐርቂሮም ኣለዉ። ዋላ እቲ ሚድያ ከምኡ ንሳቶም ነቲ ኩናት ክቕፅል ንዩክሬን ክሕገዝ እዮም ዝደልዩ። እንተኾነ እቲ ቤዝ ናቶም ከዓ ኣይደልዮን እዩ። ማጋ ስለ ዝኾኑ፣ Make America Great Again ማለት ገንዘብና ንካልኦት ሃገራት ምሃብ ማለት ኣይኮነን። ስለዚ ተጠንቂቖም ክነቕፉ እዮም ዝፍትኑ ከም ንሪኦ ዘለና። ኣጌን ዶናልድ ትራምፕ ድማ ክሳብ ሕጂ ከምቲ ዝደለዮ ክኸደሉ ኣይከኣለን ኣሎ። እቲ ኩናት እውን ከቢድ ኮምፕሊኬትድ ኩናት ስለ ዝኾነ ከምቲ ንሱ ኣቃሊሉ ዝዛረቦ ዝነበረ ከም ዘይኮነ ይንገር ነይሩ ካብ ቀደሙ። Fire. And the latest thing that Putin has thrown on the table is he wants some sanction relief before the Black Sea ceasefire is completed, much less go to the permanent ceasefire or a deal itself. So we're a long way away from all of ካልእ ድማ ፑቲን ኢልዎም እዩ፣ ኩሉ እቲ ዲል ዝበሃል ዘሎ ክገብሮ እንተኮይነ መጀመርያ ንስኻትኩም ብወገንኩም ገለ እገዳ ከተልዕሉ ጀምሩ። እገዳ ከየልዓልካ ብናፃ ኣነ ክገብረልካ ድልውነት የብለይን። ቤላ ገይረ ክጭፍጭፍ እየ፣ እሳ ጥራያ ገይረ ብሓይለ እየ ከረጋግፆ ዝኽእል። ብሰላም ድሕሪ ትደልዩ ኣለኹም እቲ ኣብ ልዕለይ ኣውሪድኩሞ ዘለኹም ሰፊሕ ዝኾነ እገዳ ከተልዕልዎ ጀምሩ ይብሎም ኣሎ። ስለዚ who blinks first ይብሉ፣ መን እዩ ሕጂ ዓይኑ ሰለም ከብል፣ ምክንያቱ ተጠማመት ኮይና ስለ ዘላ እታ ጉዳይ። That the Trump team has come back from multiple sessions, obviously with the Russians, with the same skepticism that with no one certain that Putin is really serious about the ultimate objective of a peace agreement. That is where the president is, and certainly what are their options now? So they're looking at getting tough with Putin over a couple things. One is imposing some pretty tough sanctions on him, and the president has talked about that largely in the oil industry. And secondly, upgun Ukraine. And Putin will notice and care more about what happens on that battlefield than he will about sanctions. They believe they can manipulate around sanctions, Maria, and they have the evidence to prove it. But ሕጂ እታ ዝበዝሑ ዝወድቁላ ዘለዉ ወይ እውን ዝበዝሑ ዝሃርምዋ ዘለዉ ነጥቢ ሳንክሽንስ እዩ። እገዳ፣ ዝያዳ እገዳ ክግበር ክኽእል ኣለዎ። እቲ እገዳ ድማ ኩሉ ዓይነት እገዳ ገይሮም እዮም። ሕጂ ተሪፉ ዘሎ ሰከንደሪ ሳንክሽንስ እዩ ዝበሃል። ሰከንደሪ ሳንክሽንስ ድማ ከቢድ እዩ ክኸውን ሓቂ ንምዝራብ፣ ምክንያቱ ንራሽያ ኣይኮኑን ክእግዱ። ሕጂ ዝኾነት ሃገር ካብ ራሽያ ትገዝእ ዘላ ሃገር እገዳ ክወርዳ እዩ ክብሉ ክጅምሩ እዮም። ስለዚ ነቶም ገዛእቲ፣ ነቶም ንብረት ናይ ነዳዲ ይኹን ናይ ካልእ ናይ ራሽያ ዝገዝኡ ዘለዉ ንዓታቶም ክእግድዎም ክጅምሩ እዮም። ስለዚ እተን ሃገራት ካብኡ ዝገዝኣ፣ ካብ ኣሜሪካ፣ ካብ ራሽያ ዝገዝኣ ዘለዋ፣ ኢማራት ክኸውን ይኽእል፣ ወላ ህንዲ ክኸውን ይኽእል፣ ወይ ካልኦት እተን ካብ ራሽያ ዝገዝኣ ዘለዋ እገዳ ክነውርደልኩም ኢና እንተኢሎም፣ ንሶም ጠጠው እንተኢሎም፣ it's gonna be difficult ከም ዝመስለኒ ንዓይ። ክንዲ ምንታይ እተን ካልኦት ሃገራት ሰሚዐን ነቲ ናይ ኣሜሪካ ድሌት ከተግብራ ይኽእላ ሓደ ነጥቢ እዩ። ግን እቲ እገዳ ጽልዋ ክህልዎ ኣይክእልን እዩ ክትብል ግን ከቢድ እዩ። ምክንያቱ ወላ ኤውሮጳ ከምኡ ክገብሩ ይደልዩ ነይሮም ድዮም፣ ግን ኤውሮጳ ቁጠባ ናቶም ድሩት ስለ ዝኾነ ኣየዋጽኦምን እዩ ነይሩ። እተን ሃገራት ከምኡ ዝገብሩለን ንሳተን እውን እገዳ ክገብራ ስለ ዝኽእላ ነቲ ዘሎ ጸገም ከብእስ ስለ ዝኽእል ኤውሮጳ ከእምና ጥራይ እየን ዝፍትና ነይረን። ነተን ካልኦት ሃገራት ካብ ራሻ ንኸይገዝኣ ጸቕጢ ክገብራ ከእምና እምበር ክእግዳ ኣይፈተናን። ኣሜሪካ ግን ከምኡ ክገብር ይኽእል እዩ። ኦፍ ኮርስ እቲ ኣልቲሜት ናይ መወዳእታ ቡሊ ዝኾነ ሃገር ኣሜሪካ ስለ ዝኾነ፣ ኣብዚ ሕጂ ድማ ኩሉ ነገር ብምፍርራህን ብሓይልን ጥራይ ስለ ዝደልይዎ ዘለዉ ክገብርዎ ኣይክእሉን እዮም ኢልካ ክትዛረብ ትኽእል ኣይኮነን። ስለዚ it's a matter of time። ድሕሪ እቲ መስርሕ ናይ ሰላም ናብ ጽቡቕ ነገር ይኸይድ የለን ኢሎም ተደምዲሞም፣ ፑቲን ይሰማዕ ይረዳዳእ የለን ኢሎም ተደምዲሞም፣ ኣብዚ ናይ መወዳእታ ክንብሎ ኣይንኽእል ኢና፣ ግን ኣብቲ ናይ እገዳ ስቴፕ ክሰግሩ ከም ዝኽእሉ ንዑ ኩሉ እቲ ሚድያ ናይ ኣሜሪካ ንዑ ይዛረብ ዘሎ ሕጂ። That battlefield really makes a difference to him. So that's what's in front of the president. He's got some decisions to make here, given where Putin is. And this is typical of what we have seen in Putin's behavior for a number of years. Yeah, I mean, it certainly feels like he's just playing everybody, playing the president, playing the administration, in terms of what he's going to do here. And then there's Iran, the supreme leader of Iran. Okay, sorry. ሕጂ ናብቲ ኔክስት ክንሰግር። Let's turn to Ukraine now, which is bracing for a new onslaught. They have steadily lost territory since this year began, but chances are it could get worse because President Putin is going for the jugular. He has launched a new recruitment drive today. The plan is to draft 160,000 men into the Russian army, another 160,000 men to join the army. Now, this is a massive build-up. It is Russia's biggest conscription since 2011. All Russian men between the age of 18 and 30 can be drafted. They will have to serve for 1 year. And where will they serve? Typically away from the front line because Russia ስለዚ ድራፍቲንግ ማለት ምዕስካር ማለት እዩ። ከምዚ ብወለንታ ዘይኮነ ግዴታ ክህልዎም እዩ። ስለዚ ብፃውዒት እዮም ክኸዱ። ከምቲ ናይ ቀደም ናይ ሳዋ ወረቐት መፂእዎ ሰብ ዝኸይድ ዝነበረ ብኸምኡ ማለት እዩ ቦለንቶም ዝኸዱ ኣይኮኑ። ስለዚ 160,000 ወታደራት ክዕልም ምዃኑን ንዓታቶም ግን ንኩናት ዝኸዱ ደይኮነስ ባክኣፕ ሪዘርቭ ክኾኑ ዝኽእሉ ታዕሊም ዝግበረሎም ምዃኑ እዩ። እዚ ኩሉ ኩናት ዝበርትዐ ከሎ ክሳብ ሕጂ ድራፍት ኣይገበረ ነይሩ ቭላድሚር ፑቲን። ሓደ ካብቲ ዘገረመኒ ንሱ እዩ። ክሳብ ሕጂ ነቲ ኩናት ብወለንትኦም ብደሞዝ ተኸፊሎም ክመፁ ክሰርሑ ዝኽእሉ ወታደራት ዝዕስከሩ ዝነበሩ ደኣ እምበር ከምዚ ድራፍት ብምግባር ኣይገበረ ነይሩ። ስለዚ ሓደ ካብቲ ነቲ ምዕራባዊ ዓለም ዘሰንበዶ እውን ንሱ እዩ ነይሩ። ከመይ ገይሩ ክኢልዎ ኣሎ ብዘይ ድራፍት ነዚ ኩሉ ከቢድ ኩናት ሲ ግዱድ ዕስክርና ከየተኣታተወሲ ከመይ ገይሩ ይኸዶ ኣሎ ኢሎም ብዙሕ ግዜ እዮም ዝዛረቡ ነይሮም። Russia leaves the fighting to train soldiers. So these new recruits are mostly backups. Nonetheless, the timing is very significant. The US and Ukraine are trying to force Putin into a ceasefire. And what does Putin do? He announces a massive military recruitment drive. It's a very clear message for Moscow. Pressure will not work. A message from Moscow, rather, that pressure will not work. The war will only end on Putin's terms. But President Donald Trump is still hopeful. He says Putin will live up to his promise. ሕጂ እንታይ እዩ እቲ ምዕራባዊ ዓለም ብፍላይ ዶናልድ ትራምፕ ይኹን ኤውሮጳ ንፑቲን ጸቕጢ ክገብረሉ ይኽእሉ እዮም፣ ግን ሊሚት ኣለዎ እቲ ጸቕጢ ክገብረሉ ዝኽእሉ። እዚ ሕጂ ወታደራዊ ሓድሽ ዕስክርና ኣዚዝዎ ዘሎ ንባዕሉ ሓደ ዓብዪ መልእኽቲ እዩ ዘመሓላልፍ። ስቲል እቲ ንስኹም ዝፈተንኩሞ ቅድሚ ሕጂ ብሓይሊ እንዲኹም ክፈቲንኩም ነይርኩም። ብሓይሊ ግን መን ክስዕር ከም ዝኽእል ንምግማት ዝኣክል ገምጋም እዩ ዝቦም ዘሎ። ናብ ሰላም ይኸይድ ኣሎ ገለመለ እናተባሃለ ሰፊሕ ወታደራዊ ዕስክርና ክገብር ከሎ ነዚ ኩናት እዚ ንነዊሕ እዋን ንክቅፅሎ ዓቕሚ ከም ዘለዎ እዩ ዝነግር ዘሎ። ዩክሬን በንጻሩ ከምዚ ዓይነት ንክትገብር ዓቕሚ የብላን። ዋላ እውን እቲ ኤውሮጳ ዝበሃል ከምኡ ዓይነት ፖሊሲ ንኸተኣታቱ ለይቲ መዓልትን ይዛረብ ኣሎ፣ ስጉምቲ ክወስድ ግን ኣይከኣልን ኣሎ። ስለዚ ወታደር ድማ ኣብ መወዳእታ ክሳዕ ክንደይ ኣገዳስነት ከም ዘለዎ ኣብነት ዩክሬን እዩ። ሓፂን ስለ ዝሓዝካ ወይ ገለ ስለ ዝሓዝካ ትዕወት ማለት ኣይኮነን። ወታደር የድልየካ እዩ። ብቁዕ ወታደር ድማ ስቕ ኢልካ ወታደር ዘይኮነስ ብቁዕ ወታደር የድልየካ። ብቁዕ ወታደር ኣብ ዩክሬን ክንዲ ምንታይ ንዩክሬን ኣስተዋፅኦ ከም ዝገበረላ እቲ ብብቅዓት ተዓሊሙ ዝነበረ ሰራዊት ብዙሕ ኣስተዋፅኦ እዩ ገይሩ ነታ ዩክሬን ክሳብ ሕጂ ንክትህሉ። የግዳስ ሰራዊት ድማ ኣገዳስነት ከም ዘለዎ፣ እቲ ሰራዊት ክውሕድ ምስ ጀመረ ድማ እቲ ሽግር ናይ ዩክሬን ክሳዕ ክንደይ እናበኣሰ ከም ዝመፀ እዩ ዝንገር ዘሎ። ብሓፈሻ እቲ መድረኽ ንኣትዎ ዘለና ዳርጋ ኩሉ ናብ ሓይሊ እናተፀግዐ እዩ ዝመፅእ ዘሎ። ሓይሊ ዘይብሉ ክነብረሉ ዘይክእል ዓለም ኢና ንኸይድ ዘለና። ሓይሊ ድማ ልክዕ ሎሚ ስለ ዝደለኻዮ ትሃንፆ ነገር ኣይኮነን። ሓይሊ ንነዊሕ እዋን እናሰራሕካሉ ወይ ከዓ ንነዊሕ እዋን ምስ ሰራሕካ ዝፍጠር እዩ። ስለዚ እቲ ፅቡቕ ነገር እሱ እዩ። ነቲ ሓይሊ ከምዚ ገንዘብ ኣፍስስ ኣቢልካ ትገብሮ ነገር ኣይኮነን። It needs time, it requires time። ግዜ የድልዮ፣ ስራሕ የድልዮ፣ ድኻም የድልዮ። ድሕሪኡ እቲ ወታደራዊ ዓቕሚ ሓይሊ ክህሉ ዝኽእል እምበር ሓፂን ገዚእኻ ከም ዘይከውን ተደጋጋሚ ንሪኦ ኣለና። ሓፃውንቲ ስለ ዝኣከብካ ኣቢ ንፋኖ ክስዕር ኣይከኣልን። ሓፂን በይኑ ትርጉም ከም ዘይብሉ፣ ሓፂንን ወተሃደርን እውን ሞራል ዘይብሉ ተኮይኑ ትርጉም ከም ዘይብሉ ኣብይ ኣሕመድ ኣብ ፋኖ ዘጋጥሞ ዘሎ ውርደት ካብኡ ክትመሃሮ ትኽእል። ዝያዳ ሞራል ዘለዎ፣ ዲስፕሊን ዘለዎ፣ ወኒ ዘለዎ፣ ዕላማ ዘለዎ ሰራዊት ከኣ የድልየካ። Of course ሓፂን ድማ የድሊ ምስ ኣፅዋር ማለት እዩ። I think he's going to live up to what he told me, and I think he's going to fulfill his part of the deal. Now, then you have Zelensky, and hopefully he's going to live up. I see he's trying to renegotiate the rare earth. And what about Ukraine? President Zelensky predicted this last week. He said Russia was planning new operations in Sumy, in Kharkiv, and in Zaporizhia. He said Putin's plan is to drag out the peace talks to gain as much land as possible. European countries also share this assessment. Their top diplomats met in Madrid yesterday. They were joined by the UK's foreign minister, and all of them had two demands. One, if Russia is serious about peace, it should ኤውሮጳ ድማ ኩሉ ግዜ ካብ ኣኼባ ዘይፍለዩ፣ መዓልታዊ ሓንሳብ ኣብ ማድሪድ ሓንሳብ ኣብዚ እናተባሃለ ካብ ኣኼባ ኣይፍለን እዮም። Of course ስርሖም ኣኼባ ስለ ዝኾነ እሱ እቲ ቢሮክራሲ ካልእ እንታይ ቁም ነገር ክንርኢ ኮይና። ሕጂ እንታይ ኢና ንርኢ ዘለና? ኤውሮጳውያን እቲ ዶናልድ ትራምፕ ኣበጊስዎ ዘሎ ሓሳብ ክሰልጥ ኣይኮነን ኢሎም እዮም ዝምህለሉ ነይሮም። I hope ኣይሰልጥን ይኸውን ካ ይብሉ ነይሮም። ምክንያቱ ትራምፕ ምስ ፑቲን ድሕር ተሰማሚዖም ኤውሮጳ ፎሪ ወፂኡ ስለ ዘሎ ብገይሩ ክጓሓፍ እዩ፣ ኣብቲ ጣውላ ድማ ቦታ ክህልዎ ኣይኮነን። እታ እንኮሶም ዝምነይዋ ዝነበሩ ተስፋ ንገብር ኣብ መንጎ ትራምፕን ፑቲንን ባእሲ ከጋጥም ጸሎቶም እዚኣ እያ ነይራ። ዩክሬን እውን ከምኡ ኣብ መንጎ ፑቲንን ዶናልድ ትራምፕ ባእሲ ተተፈጢሩ ዶናልድ ትራምፕ ሓሪቑ ናባና ክመጽእ እዩ እሞ ንዓና ክሕግዝ እዩ ዝብል ትምኒት እዩ ዘለዎ። እዚኣ እታ እንኮ ተሪፋቶም ዘላ ካርድ ማለት እዩ። እንድሕር እሳ ኮይና ደን እቲ ኩናት ክቕፅል እዩ፣ ካልእ መንገዲ የለን። እቲ ኩናት ንክቕፅል ስለ ዝደልዩ እምበር ሰላም ስለ ዝደልዩ እውን ኣይኮኑን። So the next step እንታይ ማለት እዩ? ድሕሪ እዚ ኩነታት እዚ፣ እዚ ናይ ዘተ ሰላም ድሕሪ ዘይ ተዓዊቱ ንዩክሬን ኣብዚሕካ ምሕጋዝ እዮም ዝብሉ እቶም ኤውሮጳ። ክሳብ ሕጂ ን3 ዓመት ዝተገበረ ሲ ሕጂ ድማ መሊስካ ንዩክሬን ምሕጋዝ እሱ እዩ እቲ ዝበለፀ መሳርሒ። ዩክሬን ዝበለፀ እንተተሓጊዛ፣ ኣፅዋር ተተዋሂብዋ፣ ገለ እንተተዋሂብዋ፣ ሽዑ ንራሻ ከተሰንብዳ ስለ ትኽእል ድሕሪኡ ራሻ ናብ ጣውላ ክትመፅእ ትኽእል ዝብል ካልኩሌሽን እዩ ዘለዎም። ን3 ዓመት ዘይሰርሐ ሞዴል ዩክሬን ሰራዊታን ሽግራን ናብ ኣሳብ ዝኸደሉ ዘሎ መሊሶም ብኡ ክትቅፅል ኣለዋ ብምባል እዮም ዛረቡ ዘለዉ። ዘይስንኻ ሕፀ ቆርጥመሉ ዝበሃል ኣብ ኤውሮጳ ቀፃሊ ኢና ንሪኦ ዘለና። እቲ ኣብ ኤውሮጳ ኣብ ዩክሬን ዝመውት ዘሎ ህዝቢ ህዝቦም ኣይኮን። ህዝቦም እንተዝኸውን ቀደም ፖሊሲ ምቐየሩ። ኣይኮነን ህዝቦም፣ ቁጠባኦም ክትንከፍ ዝጀመረ ፖሊሲ ቅይሩ እዮም። ዘይስንኻ እንተኮይኑ ግን ኣጀንዳኻ ክሳዕ ተሳልጥ ኣጆኹም እናበልካ ወረቐት ፕሪንት ጌርካ ትህብ፣ ህፃውንቲ ድማ ዝረኸብካዮን ዝተረፈካን ካብ መኻዚኖኻ ኣውፂኻ ትህብ። እዚ ቀሊል እዩ። ባዕልኻ ደምካን ኣዕፅምትኻን ትኸፍለሉ እንተለኻ ግን ካልእ ኣርእስቲ እዩ። ሃገርካ ትዕንወሉ እንተለኻ፣ ቁጠባኻ ትዕንወሉ እንተለኻ ከም ዩክሬን ግን ካልእ ኣርእስቲ እዩ። እቲ ዩክሬን ዝበሃል መጋበርያ ኮይኑ ዝስሕና ዘሎ ሃገር ኢና ንርኢ ዘለና። Accept a ceasefire, and two, the US must put pressure on Russia. Plusieurs semaines, l'Ukraine a A few weeks ago, Ukraine agreed on an unconditional ceasefire, whilst Russia keeps perpetrating war crimes, and I say this on the third anniversary of the Bucha massacre. And I believe Russia today owes the United States of America, who have committed to reaching a ceasefire, a clear answer on whether it wants to go on the path of peace path, yes or no. De cheminer vers la paix. ናይ ፈረንሳ ሚኒስትር ጉዳያት ወፃኢ እዩ ዝዛረብ ዘሎ። ፈረንሳ ትቐተልናያ ዘላ እዩ ዝብል ዘሎ። እዚ ራሻ ትቐተልናያ ዘላ፣ ምክንያቱ ኣሜሪካ ነቲ ዘተ ሰላም ንክትገብር ንዩክሬን ገዲዳ ሕራይ ኣቢላታ፣ ዩክሬን ድማ ብዘይ ቅድመ ኩነት ተቐቢለ ኢላ እያ። ስለዚ ራሻ ግን ቅድመ ኩነት እናገበረትን ምክንያታት እናብዝሐትን ሽግር ትፈጥር ኣላ። ስለዚ yes or no ዝብል፣ ትቕበልዎ ዲኹም ኣይትቕበልዎን ዝብል ሕቶ ክቐርበሎም ክኽእል ኣለዎ እዩ እቲ ሕቶ። ትቕበልዎ ዲኹም ኣይትቕበልዎን ኢኹም ኢልካ ኣይንቕበሎን ኢና እንተኢሎምካ ኸ እንታይ ትገብር እዩ እቲ ሕቶ። እንታይ ትገብር? ሕጅስ ክፍክር ከሎስ እንታይ ክግበር? 3 ዓመት ተዋጊኻ ኣለኻ። ኣብታ 3 ዓመት ዝተዋጋእኻ ድማ ራሽያ እያ ተዓዊታትሉ ዘላ፣ ራሽያ እያ ትደፍእ ዘላ። ስለዚ እንታይ ኢኻ ክትገብር? ነቲ ዓውዲ ኩናት ዘቐይር ሓይሊ ኣለካ? ነቲ ሚዛን ናይ ኩናት ክትቅይሮ ሓይሊ ኣለካ? ወይስ ስቕ ኢልካ እቲ ኩናት ክናዋሕ ኣለዎ? ምናልባት ምስ ከምኡ ኣብ ራሽያ ገለ ነገር ይፍጠር ይኸውን ዝብል ትምኒት እዩ። ንሕና ዝረኣናዮ እሳ እያ እታ ትምኒት፣ ኣብ ትምኒት ዝተመርኮሰ እምበር ንፁር ዝኾነ ውፁእ ዝኾነ ስትራተጂ ከዕውቶም ዝኽእል ፕላን፣ ንዩክሬን ከዕውታ ዝኽእል ፕላን ስለ ዘለዎም ኣይኮኑን። እዚ እውን ኣስተውዒልካ ምርኣይ ዘድልዮ ኮይኑ ይስምዓኒ። C'est oui ou c'est non. So Europe is calling out Russia. They are saying, give us a clear answer. Do you want a ceasefire or not? And Putin already gave his response last month. It wasn't a yes or a no, it was a maybe. You see, Russia has all the battlefield advantage at the moment, and they will want the truce to reflect that, to give them concessions. But Ukraine and Europe are unwilling to accept that. They want to give guarantees and recover lost Ukrainian land, both of which are non-starters for Moscow. So how can we break this deadlock? Trump is trying from his end, but could there be pressure from another end? Perhaps from China. I ask because the Chinese foreign minister is in Moscow, Wang Yi. He's on a 3-day trip to Russia, and he had held two key meetings today. First with Russian Foreign Minister Sergei Lavrov, and then with President Putin. In Moscow, Wang Yi spoke to the Russian media. He talked about the ongoing peace talks. Let me quote from what he said. ብሓፈሻ እንታይ ኢና ንሰምዕ ዘለና? እቲ ኣሜሪካ ክትገብሮ ትኽእል ኩነታት ድሩት ኩነታት እዩ ክኸውን ዝኽእል። ኩሉ ነገር ፈቲና እያ። ራሽያ ድማ ክሳብ ሕጂ yes or no ኣይበለትን ኣላ። Maybe ኣብ maybe እያ ዘላ። እቲ ምዕራባዊ ዓለም ድማ ዓቕሉ እናተፀንቀቐ ከም ዝኸይድ ዘሎ ኢና ንርኢ ዘለና። ምናልባት ነቲ ኩነታት ክቕይር ዝኽእል እንተሎ ቻይና እዩ ክኸውን ዝኽእል። ቻይና እንታይ ክገብር ይኽእል ኣብዚ መስርሕ ናይ ዘተ ሰላም ድማ? ቻይና ነፍሱ ዝኸኣለ ዕላማታት እዩ ዘለዎ። ምክንያቱ እቲ ዘተ ሰላም ናብ ዩክሬንን ራሽያን ዝግበር ዘሎ ጀኒዊን ምሉእ ብምሉእ ንሰላም ስለ ዝተደልየ ዘይኮነስ ኣሜሪካ ካልእ ኩናት ስለ ተቐድም ዘላ ካብቲ ኩናት ክትእለ ትደሊ ከም ዘላ ፈሊጦም ኣለዉ። እቲ ካልኣይ ኩናት ኣሜሪካ ታርጌት ጌራቱ ዘላ ድማ ንቻይና ምዃኑ ተረዲቦም ኣለዉ። ስለዚ ቻይና ኣብዚ ኩነታት እዚ ሙሉእ ብምሉእ ንክኸይድ ራሻ ድፍኢት ክትገብረሉ ትኽእል ምክንያት ክህልዋ ኣይክእልን እዩ። ሎጂካሊ ክትሓስቦ ከለኻ ኣሜሪካ እንታይ ዓይነት ምትኹታኽ ኣብ ነብሶም ትገብር ከም ዘላ ይርእይዋ ስለ ዘለዉ ካብዚ ኩናት ክወፁ ዝደልዩ ዘለዉ ሰላም ስለ ዝናፈቑ ዘይኮኑስ ነቲ ኩናት ናይ ቻይና ዝያዳ ዓቕሚ ክረኽቡ ኣተኩሮኦም ኣብኡ ክገብሩ ስለ ዝደልዩ እዩ። እዚ ናይ ቻይና has a different interest ኣብዚ ኩነታት እዚ ካብቲ ናይ ቀደም ማለት እዩ። Step towards peace, although not that big, is constructive. It's worth building on it. With peace, it is no pain, no gain. You need to work hard to achieve it. Now, this has largely been China's position. Yes, we need peace in Ukraine, but we must acknowledge Russia's concerns, which is exactly what Trump is doing. But will President Xi go that extra mile? Will he ask Putin to take a ceasefire? ሕጂ እቲ ሕቶ ዘሎ እንታይ እዩ? ክንዲ ምንታይ ኣስተዋፅኦ ክትገብር ትኽእል ቻይና ኣብዚ ጉዳይ እዚ? የስ፣ ናይ ቻይና መርገፂ ኣብቲ ዝኸበደ መድረኽ እውን እንተኾነ ዩክሬን ዘጋጥማ ዘሎ ናይ ራሻ ኮንሰርን ይርዳኣና እዩ። ራሻ ንዩክሬን መሬታ ስለ ዝደለየት ኣይኮነት ውግእ ጌራቶ ዘላ። ፑቲን እውን ኣብዚ ኣሰማማዕ፣ እዚ ዶናልድ ትራምፕ እውን ኣብዛ ነጥቢ እዚ ኣሰማማዕ እዩ። መበገሲ ናይዚ ኩናት እዚ ብዓብዩ ናይ ዩክሬን ናይ ኔቶ ምስፍሕፋሕ ምዃኑ፣ ኔቶ ናብ ዩክሬን ገይሩ ንራሻ ክቐርብ ስለ ዝፈተነ መበገሲ ናቱ እሱ ምዃኑ። ስለዚ ኔቶ ዩክሬን ናብ ኔቶ ክትኣቱ የብላን። እዚ ሓደ ካብቲ መበገሲ ስለ ዝኾነ ክኸውን የብሉን። እዚኣ ዶናልድ ትራምፕ ኣብኣ ተረዳዲኡ ኣሎ። ኣብዚኣ ፅቡቕ ከይዱ ነይሩ። ግን ነዚ ሕጂ ተፈጢሩ ዘሎ ሓጓፋት ከ ከመይ ጌርካ ክሽፍኖ ትኽእል? ቻይና ንፑቲን ምቁራፅ ተኹሲ ኣብ ምስ ዶናልድ ትራምፕ ዝግበር ዘሎ ንክቕበሎ ፀቕጢ ክትገብር ትኽእል ዶ ንዝብል እዩ እቲ ኣገዳሲ ሕቶ ዘሎ። Trump was certainly hopeful of it. He admitted that China has a great deal of influence over Putin. He also urged Beijing to persuade Moscow. Listen to this. Hopefully China can help us stop the war with, in particular, Russia, Ukraine. And they have a great deal of power over that situation. And we'll work with them. And I mentioned that during our phone conversation with President Xi. And hopefully we could work together and get that stopped. Does China have the leverage? Their trade with Russia stands at $224 billion. China is Russia's largest trading partner. It has been for 14 years now. Plus, China gives a lot of dual-use goods to Russia. Dual-use goods are things that have both military and civilian use. So, in short, yes, China does have the leverage. ቻይና ማለት እቲ መቶረ ናይ ራሻ ንኽንቀሳቐስ ዝገብሮ ዘሎ ሃገር እዩ። ብዘይ ቻይና ራሻ ወይ ብዘይ ቻይና ፑቲን ነዚ ኩናት እዚ ክሳብ ሕጂ ደው ኢሉ መመከቶ ኢልካ ክትዛረብ ከቢድ እዩ። ወተሃደራዊ ዓቕሚ ምሉእ ብምሉእ ኣለዎ እዩ ራሻ። ቁጠባ ናቱ ግን ዓነውነው ምበለ ነይሩ። ምክንያቱ እቲ ወሪድዎ ዘሎ እገዳ ኣመና ኣመና ከቢድ እገዳ እዩ። ሰርቫይቭ ክገብር ከም ዘይክእል፣ ልዕሊ ኩሉ ኣፅዋር ከተፍሪ ስፔር ፓርትስ የድልየካ፣ ቺፕስ የድልየካ። ነዚ ቺፕስ ካበይ ትረኽቦ? ባዕሉ ይፍርዮን እዩ እሱ። ቻይና እንታይ ገይራ? ጥበብ ስለ ዘለዎም ዱዋል ዩዝ፣ ንኣብነት ንማይክሮዌቭ ናይ ክሽነ ወይ እውን ናይ ክሽነ ሓፃቢት ናይ ክሽነ ትሰርሕ ዘላ ኣብኡ ዘድልየካ ስፔር ፓርት ኣብ ኣፅዋር እውን ከም ዝጥቀም ክትጥቀመሉ ከም ትኽእል ገይሮም ሰሪሖሞ። ዱዋል ዩዝ ዝበሃል። That's why ሕጂ ንሕና ንነግድ ዘለና ምስ ራሻ ይብሉ፣ ሲቪላዊ ንብረት ኢና ንህቦ ዘለና። ነቲ ሲቪላዊ ንብረት ንሱ ንኻልእ ይጥቀመሉ እንተሎ ንዑ ዝምልከት እዩ ብምባል ነዛ ኤክስኪውዝ እዚኣ እናተጠቀሙ ነቲ ወተሃደራዊ ዓቕሚ ናይ ራሻ ፓወር ዝገብርዎ ዘለዉ ንሳቶም እዮም ብምባል ኤውሮጳን ኣሜሪካን ነዊሕ እዋን ከሲሶም ስጉምቲ እውን ወሲዶም እዮም። ብዙሕ እገዳን ፀቕጥን ኣብ ልዕሊ ባንክታት ናይ ቻይና ብዙሕ ሽግራት ገይሮም እዮም። ስለዚ እንታይ ማለት እዩ? ንራሻ ነዚ ኩናት ዝቕፅል ነዚ ሕጂ ዘለዎ መድረኽ ንክሰግሮ ልዕሊ ማንም ኣስተዋፅኦ ዝገበረት ቻይና እያ። የግዳስ እዚ ክበሃል ከሎ ከዓ it was not a charity፣ ንግብረ ሰናይ ኢሎም ኣይኮኑ ዝገብርዎ ዘለዉ። ዕዳጋ ናይ ራሻ ሰፊሕ ዕዳጋ እዩ፣ ሚልዮናት ህዝቢ ዝቕመጠሉ እዩ። ቻይና ብሒታቶ ቴክኖሎጂ ናታ፣ እቲ ቀደም ኤውሮጳን ኣሜሪካን ብሒቶሞ ዝነበሩ ዕዳጋ ንዓታቶም ፅቡቕ ዕዳጋ ኮይንዎም። ስለዚ ሰራውር ሰዲዶም ኣለዉ ኣብቲ ዕዳጋ ማለት እዩ። ፅቡቕ እዩ ነቲ ቢዝነስ ናቶም፣ ሓደ ኤክስክሉሲቭ ዕዳጋ ስለ ዝረኸቡ፣ መወዳድርቶም ዝነበሩ ኩሎም ስለ ተኣገዱ፣ ነቲ ካምፓኒታት ናይ ራሻ እውን ናይ ቻይና እውን ዓብዪ ኣስተዋፅኦ ገይሩሎም እዩ። ኪኑ ዝኸደ ድማ ማዕድናት ብርጉእ መንገዲ ካብ ኣሜሪካ ማኒፕሌት ትገብሮም ሃገራት ዘይኮነ፣ ንኣሜሪካ ካብ ዝፀልእ ሃገር ክረኽቡ ከለዉ ንቻይና ዝያዳ ኮንፊደንስ ክፈጥረሎም ዝኽእል ምዃኑ ድማ ምግንዛብ የድሊ። But does it also have the political will? This question is a lot tougher to answer. If China can persuade Putin, they will have Donald Trump's gratitude. It's worth a lot right now because Trump has launched a trade war with China, so Beijing would love a change in fortunes to be in Trump's good books. Having said that, there is a downside too. If this war ends, US-Russia ties will improve considerably, and Trump has been quite open about this. He wants to deepen relations with Moscow. At the same time, he wants to break up the Russia-China axis. So it's a tough call for Beijing. Yes, they would like to see the war end. It would open up supply chains and energy markets. But do they have sufficient confidence in their ties with Moscow? Can it survive Trump's reset with Russia? In today's meeting, Wang Yi projected confidence. He said China and Russia would not tolerate interference from outside. He said their ties are not against a third country. ብሓፈሻ እቲ ንሪኦ ዘለና እቲ ኣብ መንጎ ቻይናን ራሽያን ዘሎ ዝምድና ክንዲ ምንታይ ዕምቆት ክህልዎ ይኽእል? ምክንያቱ ኣሜሪካ ነዚ ዝምድና እዚ ንክትበትኮ ክትሰብሮ ኣንቂዳ ኣላ። በንጻሩ ቻይናን ራሽያን እንታይ ይብሉ ኣለዉ? ሚኒስትሪ ጉዳያት ወፃኢ ናይ ቻይና ብዓብዩ እንታይ ይብላ ኣሎ? ንሕና ብጀካና ካልእ ዓርኪ ክህልወና የብሉን ዝብል ኣተሓሳስባ ዘለና ኣይኮነን። ሳልሳይ ሃገር ራብዓይ ሃገር መፅዩ ክሰርሕ ይኽእል እዩ። ምስ ራሽያ ድዩ ምሳና ክሰርሕ ፀገም የብሉን። ኣብ መንጎና ንዘሎ ዝምድና ንምብታኽ ግን ሳልሳይ ኣካል ክንእቱ ኣይንደልን ኢና ዝብል ዘረባ ኢና ንሰምዕ ዘለና። ኣሜሪካ ድማ ነዚ ኣብ መንጎ እዞም ክልተ ኣዕሩኽ ዘሎ ብኸመይ መንገዲ ከፍርሶ ይኽእል፣ ብኸመይ መንገዲ ክዕንዎ ይኽእል፣ እሳ ጥራይ እያ ተስርሖም። ስለዚ it's going to be very very interesting time። ነዚ ኩነታት እዚ ናበይ ገፁ ክኸይድ እዩ ንዑ ንምምልካት ዝኣክል ክንርኢ ኢና። ሽዑ ናብ ኤውሮጳ ክንሰግር ኢና ማለት እዩ። Let's see if this confidence allows Beijing to push Vladimir Okay. To be monitored. So everything that this coalition of the willing is doing, whatever it ends up deciding, do you think there will be an American backstop? Well, I hope so. It's always difficult to talk about the terminology, but I see it sort of with three pillars. The crux of the security arrangements and the reassurance will, of course, be brought by Ukrainian troops. Then the key engagement comes from European troops. And then there has to be some kind of an agreement that, you know, if things turn out really bad, America will be engaged. And ሕጂ እንታይ እዩ እቲ ኤሮጳ ዝበሃል ኣብ መወዳእታ እዚኣ እያ እዚ ትሪእዎ ዘለኹም ናይ ፊንላንድ ፕሬዚደንት ዘሎ እዩ። እቲ coalition of the willing ዝብልዎ ነቲ ናይ ዩክሬን ጉዳይ ኢደን ክእትዋ ዝደልያ ክሕግዛ ዝደልያ ሃገራት ብሓደ ተኣኪበን ዝገብርዎ ዘለዎ እዩ። ስለዚ ዓቃብ ሰላም ኮይና ናብ ዩክሬን ክንኣቱ ኣለና ነቲ ሴኪሪቲ ጋራንቲ ንክንገብር እዩ ዝብል ዘሎ። ራሽያ ድማ ጠቕላላ ኣንፃር እዚ ሓሳብ እዚያ ዘላ። ግን ብኸመይ እዩ ክኸውን ዝኽእል ኣሜሪካ እንተዘየላ እንድሕር ኢሎም ብዘይ ኣሜሪካ ክኸውን ኣይክእልን እዩ ዝብል ዘሎ። ኣሜሪካ ገለ ነገር ክትገብር ክትክእል ኣላ። በይኖም ንራሽያ ጠጠው ከብልዋ ኣብኡ ምእታዎም በይኖም ትርጉም ክህልዎ ኣይክእልን እዩ እናበለ እዩ ዝዛረብ ዘሎ። ስለዚ እዚ ድማ እቲ ናይ ኤሮጳ መወዳእታ ኣልቲሜት ናይ መወዳእታ ድኻምነት ናቶም በይኖም ጠጠው ኢሎም ዝኾነ ውዱእ ነገር ክገብሩ ዓቕሚ ስለ ዘይብሎም እዩ። ኣሜሪካ ክትሕወሶ ክትክእል ኣለካ። ብዘይ ኣሜሪካ ሲሪየስ ክቁፀሩ ከም ዘይክእሉ ይፈልጡ። Of course, it's not so much about using American troops, but using American material, using American reconnaissance, using American intelligence, et cetera, et cetera. But do you think that sort of American support will continue, given how difficult this relationship is now between the EU and the US? We saw those very disdainful comments by the Defense Secretary Pete Hegseth about hating European freeloading, and we've now just had Donald Trump announcing tariffs on cars, which is going to hit the European car industry, particularly the German car industry. Well, I think, you know, in foreign policy, it's always good to recognize the realities, and there's a change in tack in the transatlantic relationship. But then you always have to ask your question, okay, if that's the case, what do you do? I think we have to prove ourselves. So we do two things. One, we increase our own defense expenditure, we take care more of our own security. And then secondly, we take more responsibility for helping out Ukraine. ሕጂ እንታይ እዮም ዝብሉ ዘለዉ? ብሓፈሻ እቲ ኣሜሪካ ገለ ነገር ክትሕግዝ ክንብል ከለና እቲ ሓሳብ እዩ። ግን ኣሜሪካ ሎሚ ዘሎ ምሕደራ ብዛዕባ ኤውሮጳ ዘለዎ መረዳእታ ብተደጋጋሚ ብወግዒ ዝዛረብዎ ዘለውን ብሕቡእ ዝተዛረብዎ ዝወፅእ ዘሎን ክንሰምዕ ከለና ዳርጋ ጠቕላላ ንኣሜሪካ ንኤውሮጳ ዝፀልእ ምሕደራ ከም ዝኾነን ብኤውሮጳ ዕጋበት ዘይብሉ ኤውሮጳ መዝማዚት ወይ እውን ተበላፂት ኮንቲነንት ገይሩ ዝርኢ ከም ዝኾነ ርኢና ኣለና። ኣብ ልዕሊኡ ድማ ዶናልድ ትራምፕ 25 ፐርሰንት ታሪፍ ንመኻይን ክገብር ምዃኑ ንሪኦ ኣለና። ስለዚ ንኤውሮጳ ንክሕግሱ ወይ እውን ንኤውሮጳ ንክድግፉ ሸውሃት ዘለዎ ምሕደራ ከም ዘይኮነ ተረዲና ኣሎ። እንታይ ክንገብር ንኽእል ዝብል ያ እቲ ሓቂ እቲ ክውንነት ምቕባል ፅቡቕ እዩ። ስለዚ ባዕልና ነገራትና ንክንገብር ክንብገስ ኣለና። እዚ ከዓ ወታደራዊ ባጀት ናትና ካብቲ ባጀት ናትና ናብቲ ወታደራዊ ዓቕምና እንገብሮ ከነዕብዮ ይግባእ። ኣፅዋር ከነፍሪ ኣብቲ ናይ ወታደራዊ ዓቕሚ ክንሳተፍ ወይ ከነዕቢ ኣለና እቲ ኣበርክቶ ናትና። ከምኡ ድማ ነቲ ናይ ዩክሬን ዝግበር ዘሎ ሓገዝ ድማ ዝያዳ ባዕልና ክንክእሎ ክንፍትን ክንክእል ኣለና እዮም ዝብሉ። ኩሉ ግዜ ከማ ምስ በሉ እዮም 3 ዓመትን ገለን ሓሊፍዎም ኣሎ። የግዳስ እቲ ብዘይ እቲ ናይ ኣሜሪካ ሓገዝ ወይ እውን ኣፅዋር እውን ነቲ ሶም ዝገብርዎ ሓገዝ እኹል ከም ዘይኮነ ይፈልጡ እዮም። ምስቲ ናይ ራሽያ ወታደራዊ ዓቕሚ ክመጣጠን ዝኽእል ስለ ዘይኮነ ብዓይነቱን ብብቅዓቱን ኣገይን እቲ ዘረባ እቲ ቲዮሪ ፅቡቕ እዩ። እቲ ክዛረቡሉን ክምግቱን ከለዉ ፅቡቕ እዩ፣ ግን ውፅኢታዊ ግን ኣይኮነን። When it comes to freeloading, I have to say that coming from a country with 1,340 kilometers of border with Russia, which has obligatory military service and one of the biggest militaries in Europe, and that has always bought American military equipment, including 62 F-18s and 64 F-35s, and having the biggest artillery in Europe together with Poland. Up there in the northern flank, we don't freeload. We help. We are security providers, not security consumers. And actually, a great majority of NATO members are not freeloading. According to the NATO figures, 23 out of 32 countries last year met or exceeded their defense spending targets. Those, of course, were agreed with the Americans at the time. Yeah. ሕጂ ብፍላይ እቲ ናይ ፊንላንድ መራሒ ኩሉ ግዜ ዝጠቕሶ ገለ ካብቶም ዝዓበየ ወተሃደራዊ ዓቕሚ ዘለዎም ሃገራት እዩ። ንሱ ከዓ ኣካል ናይ ኔቶ ስለ ዘይኮኑ፣ ምስ ራሽያ ድማ ዶብ ስለ ዘለዎም፣ ግዱድ ዕስክርና ዘለዎም፣ ዓብዪ ባጀት ኣብ ወተሃደራዊ ዓቕሚ ናቶም ዘፍስሱ፣ ሓያል ዝኾነ ወተሃደራዊ ዓቕሚ ዘለዎም፣ ከባቢ 60፣ ልዕሊ 60 ዝኾነ F-35 ናይ ኣሜሪካ ነፈርቲ ዝገዝእ ዘለዎ፣ ከምኡውን F-18 ዘለዎ፣ ኣፅዋር ዘፍሪ፣ ኣብ ወተሃደራዊ ዓቕሚ ድማ ዘይነዓቕ ዓቕሚ ስለ ዘለዎ፣ ንሕና ብናፃ ከየቲ ዘይኮነስ ኣበርከትቲ ኢና። ስለዚ እታ ቃል ንዓና ንፊንላንድ ኣይትምልከትን እያ፣ እቲ ናይ ዶናልድ ትራምፕ ሰርክል ዝዛረብዎ ዘለዉ ብምባል እዩ ዝዛረብ። ብሓፈሻ እቲ ኣባላት ናይ ኔቶ እውን እኮ ጀነራሊ ኣበርክቶ ናቶም ፍሪ ራይደርስ ኣይኮኑን፣ ማለት ነበርክት ኣለዉ፣ የበርክቱ ኣለዉ እዮም። 23 ሃገራት ካብቲ ምዱብ 2% ንላዕሊ የበርክታ ኣለዋ እየን። ስለዚ እቲ ዘረባ ግቡእ እውን ኣይኮነን ገለ እዮም ዝብሉ ዘለዉ። ጀነራሊ ንነብሶም ከደዓዕሱ እዮም ዝፍትኑ ዘለዉ። Whatever they say፣ ኩሉ እቲ ዝብልዎ ዘለዉ እኹል ከም ዘይኮነ ባዕሎም ይፈልጡ እዮም። እንድሕር እቲ ዘለዎም ኩሉ ዓቕምታት እኹል ኮይኑ ናብ ኤውሮጳ ጉንብሕብሕ ዝብልዎ ዘለዉ ኣብ ማይ የድልዮምን። ስለዚ ክንዲ ምንታይ ተኣኪብካ ተዛሪብካ፣ እቲ ሕቶ ግን እቲ ክውንነት መመሊሱ ንዓኦም ከም ዝበርሃሎም ዘሎ፣ they are not ready፣ ነቲ ዘለዎም ዝፈጥርዎ ዘለዉ ሴኩሪቲ ፕሮብለም ምስ ራሽያ ሰላም እንተዝገብሩ እቲ ዝቐለለ ነይሩ። ሰላም ምግባር ግን ከም ኣብ ጣውላ ስለ ዘየለ ንኩናት ስለ ዝኾነ ንኩናት ድማ ኣጸቢቕካ ክትዛሎ ኣለካ። Yet we still have this kind of rhetoric about freeloading. Well, yeah, I mean, the rhetoric is a little bit tough, but let's give a little bit of credit to the Americans as well and to President Trump. I think he has done more in 5 weeks in pushing Europe to take care of its own security than previous American presidents in 50 years. So, you know, there's an element that we are actually reacting to what the Americans are saying, and that's actually a good thing. So put the rhetoric aside and see what's happening on the ground. And on that specific point, I was going to ask you about ReArm EU, this $800 billion European plan. Of course, there are national capitals that are worried about their debts already, and they don't want to get even more into debt. Do you think that's a reasonable position? I think it's a reasonable position, but what Europe is trying to do is now to find creative ways to hike up defense expenditure. And then there are many ways you can do it. One is, of course, you use your own money, and that's going to, you know, go to deficits, but a lot of them are going to have to do that. The second one is to use different types of financial instruments, like the European Investment Bank, which I think should be also not investing, but lending in the sphere of defense. And the third one is, of course, then the mutualization of debt when it comes to defense expenditure or purchases. And the last one is, which the European Commission has been dealing with, is perhaps easing the financial constraints that we have. And I think all of those instruments ኩሉ እዚ ዝዛረቦ ዘሎ ሓደጋ ምዃኑ ንፈልጥ ኢና። እቲ ንኤውሮጳ ደጊምካ ንምዕጣቓ ዝግበር ዘሎ ተበግሶታት ብዙሕ ሓደሽቲ ሓሳባት፣ ክሬቲቭ ዌይስ እዮም ዝብሉ። ክሬቲቭ ዌይስ ማለት ገንዘብ ዘይብልካ፣ ዘይብልካ ነገር ንክትገዝእ ወይ ንክትሰርሕ ብኸመይ መንገዲ ክሬቲቭ ክትከውን ኣለካ ማለት ንባንክታት ከመይ ጌርካ ሶፊስቲኬትድ ዝኾነ ኣብ መወዳእታ ነተን ሃገራት ኣብ ዕዳ ዝገብር እዩ። ካብኡ ወፃኢ የለን። Is no secret magic ገንዘብ ክረኽብሉ ዝኽእሉ። ስለዚ ነቲ ህዝቢ ከመይ ጌርካ ኣሽኪዕካ ምሽካዕ እዩ ኣብ መወዳእታ። እቲ ዕዳ ተጠምጢሙ ተጠምጢሙ ኣብ ልዕሊ እቲ ሃገር እዩ ክወርድ። ስለዚ ከመይ ጌርካ ነቲ ህዝቢ ከምዚ ብዝቐለለ መንገዲ ትገብሮ ከም ዘለኻ ኣምሲልካ፣ ዲሞክራሲ ስለ ዝኾነ ህዝቢ ኣንጻርካ ንኸይለዓል ከምኡ ጌርካ ኣጽዋር ተፍሪ እሞ ወታደራዊ ዓቕሚ ትገብር። እቲ ሕቶ ክንዲ ምንታይ ክሬቲቭ ኮንካ ወታደራዊ ዓቕሚ ኩሉ ግዜ ክሳራ እዩ። ወታደራዊ ዓቕሚ ንኸማዕብለካ ኢልካ ኣይኮንካን ትገብሮ፣ ንሰርቫይቫል ናትካ ኢልካ ትገብሮ። ስለዚ እቲ ንወታደራዊ ትገብሮ ልክዕ ከምዚ ካብቲ ቁጠባ ዝእለ ዘሎ እዩ። እቲ ህዝቢ ዝርእዮ ኣይኮነን፣ ዘስተማቕሮ ኣይኮነን። ኩናት እንተመፂኡ ጥራይ ዘድልየካ። ስለዚ እቲ ቁጠባ ናይ ኤውሮጳ ድራማቲካሊ ክቕየር እዩ። ካብቲ ህዝቢ ዝለመዶ ምቾት ገንዘብ ክትቆርፅ ኣለካ፣ ኣብቲ ዘይፈልጦ፣ ዘይርእዮ፣ ዘይጥቀመሉ ንግዚኡ ማለት እዩ፣ ኣብ ግዜ ፀገም ጥራይ ትጥቀመሉ ወታደራዊ ሓይሊ ድማ ክኸይድ ኣለዎ እዚ ገንዘብ። ስለዚ ኣብቲ ህዝቢ ኣንፖፑላር ዲሲሽን እዩ ዝበሃል። እዚ ህዝቢ ሰብ ኣይፈትዎን እዩ። ምክንያቱ ምክልኻል ናትካ ክትሕይል ከለኻ ማንም ዝርእዮ ሰብ የለን፣ ብጀካ ኣብቲ ውትድርና ዘሎ ሰብ። ክትጀሃረሉ ትኽእል እውን ኣይኮነን። መዓት ገንዘብ እዩ ዝወስደልካ። ግን ንሕማቕ ግዜ ድማ ንሱ እዩ ዘድልየካ። እቲ ዌልፌር ትገብሮ ዝነበርካ ኣይኮነን ዘድሕነካ። ስለዚ ነዛ ተባዕ ስጉምቲ ሓንሳብ ካብኣ እንተወፂእኻ ወልፊ ዝሕዘካ ናብኣ ክትምለስ። ምክንያቱ ሓንሳብ እቲ ገንዘብ እቲ ኣይናተይን ኢልካ ናብኡ ከተወንዝፎ እንተኽኢልካ ግን ኣካል ናይቲ ኣተሓሳስባ ስለ ዝኸውን በቲ ዝተረፈ ከመይ ገይረ ይነብር ክትብል ትጅምር ማለት እዩ። ብሓፈሻ ኩሉ እዚ ንሪኦ ዘለና ሕልኽልኽ ዝበለ ዘበን ኢና ኣቲና ዘለና። ብዙሕ ክንመሃረሉ ንኽእል ድማ ስለ ዘሎ እየ ዘቕርበልኩም ዘለኹ። And I hope ዝኾነ ለሰንስ ትወስድሉ ክትህልዉ ተስፋ እገብር። ከም ወትሩ ነዚ ቻነል ናቱ ትገብርዎ ደገፍ እናመስገና ቀጽልዎ ክብለኩም ይደሊ። ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ጽጽቡቑ። ቻው።